ሰላም፣ ከመይ ውዒልኩም ክቡራት ኣሕዋት? ኣነ ኣምላኽ መስገን ብጣዕሚ ጽቡቕ። ክቡራት ኣሕዋት፣ ሎሚ ኸኣ ብሓንቲ ሓዳስ ቪድዮ ተመሊሰኩም ኣለኹ። ኣነ ብዛ ቻነለይ ኣዝያ ሓጸርቲ ዝኾነ ቪድዮታት ከውርድ እየ ማለት እዩ። ከምኡ ከውርድ መደብ ኣለኒ። ንሱ ኸኣ ኣዝዩ ንኣሽቱ ነገር ግን ከኣ ይጠቅም ኢለ ዝሓሰብክዎ ማለት እዩ። ስለዚ ነዛ ቪድዮ ትርእይዋ ሰባት ሪኢኹም ኣይትሕለፉ። ሳብስክራይብ ገለ ክትገብሩልና ንምሕዘን ማለት እዩ። ምቕጻል ሎማዓንቲ ከዓኒ ሓንቲ ኣገዳሲ ዝኾነ ነገር ተመሊሰ ኣለኹ ማለት እዩ። ንሳ ኸዓ እንታይ እያ እንተ ኢልና ማለት እዩ፣ ቴሌፎን ኣብ ዝደወለና ግዜ ማለት እዩ። ቴሌፎን ኣብ ዝደወለና ግዜ ብቴክስት ጌርናስ ከመይ ጌርና ከይተሸገርና ማለት እዩ ንምልስ ዝብል ዳሽም ማለት እዩ። ንኣብነት ኩሉ ግዜ ቴሌፎን ክድወለና ከሎ መቸም መብዛሕትኡ ግዜስ ኣንሰ ዘይጥዕመና ወይ ዓፂና ወይ ትሚና ሳይለንት ንገብራ ገለ ከይመለስና ከም ዜራና ይመስልና ዳሽም ወይ እውን ዓፂና ዝኾነ ሽዑ እንደገና ቴክስት ንፅሕፍ ገለ ገለታት ማለት እዩ። ከምዚ ካብ ትገብር ንኣብነት እውን ቴክስት ዓፂኻ ክትፅሕፍ ገለ ንኣብነት ኣብ መኪና ትህሉ ገለ ወይ እውን ኣብ ዝተፈላለየ ምኽንያት ገለ ማለት እዩ። ቀላል ከመይ ጌርካ ቴሌፎን ከይዓፀኻ፣ ቴሌፎን ከይዓፀኻ ኣብኣ ከለኻ በቃ በታ ቴክስት ጌርካ መልእኽቲ ትመልሰላ ማለት እዩ። ምስ ተደወለትካ በታ ቴክስት ጌርካ ከመይ ጌርካ መልሲ ትሰደላ ማለት እዩ። እዚኣ ብጣዕሚ ኣገዳሲ ኢላ ኣነ ሓስብያ፣ ስፔሻል ኣብ መኪና ኣብ ንህልወሉ ግዜ ወይ እውን ኣብ ምስ ሰባት ኣብ ንህልወሉ ግዜ ወይ እውን ካብ ትሚና ሳይለንት ጌና ክሳብ ትውደን ድያ ገለ ከም ዝምሻለካ ኣብ ዕዘብ ክብረት ዘይብልካ ገለ እዩ ዘምስለካ ከምዚ ዓይነት ኣሹ ማለት እዩ። ስለዚ ኣነ እንደ ጠቓሚት ኮይና ረኺበያ እዛ ጉዳይ ማለት እዩ። ከምኡ ከዓ ናባኹም ከብላ ወሲነ ዘለኹ ማለት እዩ። ንሳ ከዓ እንታይ ከመይ እንታይ ትገብር ገለ ተደኣ ኢልኩምኒ ከርእየኩም እየ ማለት እዩ። ኩሉ ግዜ ንኣብነት ቴሌፎን ክትደወለካ ከላ ኣብቲ ዝመፀካ ማለት እዩ፣ ክልተ ነገር ዝመፀካ፣ ሓንቲ ናይ ቴክስት፣ ሓንቲ ከዓ ሪማይንድ ገለ ትመፅእ ማለት እዩ። ኣብታ ናይ ቴክስት ምልክት ኣብኣ ክሊክ ትገብር፣ እቲ መሰጅ ኣብኡ እዩ ዝመፀካ። ኣብኣ ክሊክ ምስ ገበርካ ኣብኡ ይመፀካ ማለት እዩ። ካብኡ ሽዑ እቲ ባዕልኻ ኢኻ ከዓ ተመዝጊብካዮ ሴቭ ትገብሮ ኣብ ሞባይልካ ማለት እዩ። ኣብኣ ኣቲኻ ንዓ ክሊክ ምስ ገበርካዮ ሽዑ እቲ ኦፖርቹኒቲ ባዕልኻ ዝፀሓፍካዮ ኣብ ስራሕ ተለኻ ኣብ ስራሕ ኣለኹ ኢልካ ተፅሒፍካ ወይ እውን ኣብ ክላስ ኣለኹ ኢልካ እንተፅሒፍካ ወይ ካብ ኩለን መሪፅካ ሓንቲ ጥራይ ጥውቕ ተብል ትኸዳ ኣብኣ ከላ ማለት እዩ። እታ ቴሌፎንካ ብኣቢላ ትምፅኦ ማለት እዩ። ብጣዕሚ ኣገዳሲ። እዚኣ እንታይ ንገብር እንተኢልና ዘረባ ከይንውሓልኩም ኣብኡ ዘለኹም ሕጂ ንኽርእየኩም ማለት እዩ። ስለዚ ተኸድና ካበይ ንኸይድ? ኣብ ሴቲንግ ንኸይድ ማለት እዩ። ሴቲንግ ንኸይድ ማለት ኣብ ሴቲንግ ኣቲና ካብ ሽዑ ናበይ ንኸይድ ኢልኩምኒ? ኣብ ቴሌፎን ኣብ ፎን ትብል ኣላ ንኣቱ ማለት እዩ። ኣብዛ ፎን ትብል ኣላ ምስ ኣተና ካብ ሽዑ እንታይ ንገብር? ሪስፖንድ ዊዝ ቴክስት ትብል ኣላ ማለት እዩ። ሪስፖንድ ዊዝ ቴክስት ትብል ኣላ፣ ንዓ ክሊክ ንገብራ ማለት እዩ። ንዓ ክሊክ ምስ ገበርና ማለት እዩ። ኣብነት ሕጂ ርእይዎ ሕጂ ዝኾነ ሰለስተ ነገራት መጻና። ምጹእ ዝጸንሐካ በዓል ንኣብነት ሕጂ ኣብዚ ካን ኣይ ኮል ዩ ሌተር ገለ ዝብል ኣሎ። ኣብዚ ላዕሊ እውን ነይሩ ካልእ ማለት እዩ። ዝኾነ ኣነ ግን ንዓይ ብዝጥዕመኒ ብድሌትኩም ጽሕፎ፣ ብትግርኛ ተደሊኹም ብትግርኛ ጽሕፎ ወይ እውን ብእንግሊሽ ተደሊኹም ከኣ ብእንግሊሽ ጽሕፎ። ብትኽእልዎ በቃ ብዝርዳኣኩም ነገር ጽሒፍኩም እቲ ሰብ እውን ብኸመይ ይርዳእኩም ብቐሊል ዝርድኦና መቸም ዋላ ብትግርኛ ተጻሕፍና ንኣብነት ሕጂ ኣነ ሕጂ ክልተ ሴቭ ኢለ ኣለኹ ማለት እዩ። ይቕሬታ ኣብ መኪና ኣለኹ። ጸኒሐ ክምለስ እየ። ጸኒሐ ክምለሰካ ወይ ክምለሰኪ ኣብ ስራሕ ኣለኹ። ንኣብነት ኣብዚ ከዓኒ ዋላ ትግርኛ ገዲፈ ንኣብነት እንታይ ክብል ክእል ኣብዚ? ግዜ የብለይን። ዋላ ንኣብነት ሕጂ ግዜ የብለይን። ሕጂ ግዜ የብለይን ክምለሰካ እየ። ሕጂ ግዜ የብለይን ክምለሰካ እየ። ወይ ከዓ ዝመረፅካዮ ማለት እዩ ካልእ። ወይ ከዓኒ ዝኾነ ንኣብነት ቁሩብ ተጸበየኒ። ቁሩብ ተጸበየኒ። ቁሩብ ተጸበየኒ። ንኣብነት ርእይዎ። ቁሩብ ተጸበየኒ ክምለሰካ ወይኪ እየ። ክምለሰካ ወይ ክምለሰኪ እየ። በቃ ተወዳእ። እዚ ሴፍ ኢና ኣለና ማለት እዩ። ሕጂ በቃ ከምዚ ገና ጽሒፍና፣ እዚኦም ኩሉ ግዜ ሴፍ ማለት እዩ። ሴፍ ኮይነን ኣለዋ ማለት እዩ። እዚኦም ኩሉ ግዜ በቃ ገድፎ ከምዚኣ ሳብ ዝበለልኩም ኣብታ ዝበልኩም ክልተ ናይ ቴክስት ምልክት ኣላ ማለት እዩ። እታ ናይ ኣብ ግዜ ዝድወለና ማለት እዩ። ኣብኣ ክሊክ ትገብሩ። ክሊክ ጌርኩም ሽዑ እዚአን ኦፖርቹኒቲ እዚኣተን ይመጻኹም ኣብኡ ማለት እዩ። ንዓቶም ምስ ኣበልኩም ኣብ ከሎ ኣብቲ ምስ ተደወለ ምስ መጸኩም ነዚኣ ጥውቕ ተብሉ ካብ ኩሉ ካብዚአን ኣብ ዝመረጽኩም ኣብቲ ዘለኹም ኩነታት ሪኢኹም ንኣብነት መኪና ዘለዎም መኪና ኣለኹ ዝኾነ በቃ ከምቲ ዝመረጽኩም ጸሓፍኩም። እዚኣ ትጥውቋ ንኣብነት ይቕሬታ መኪና ኣለኹ ጥውቕ ተቢለያ ኣብ ልዕሊኣ ሓንቲ ግዜ ክሊክ ተገይረ ወዲኣ ኣላ ንሳ ከይዳታ ኣላ ማለት እዩ። ብኤስኤምኤስ ምልክዕ መልክዕ ትኸዳ ማለት ወይ ትኸዶ ማለት እዩ። ስለዚ እዚኣ ብጣዕሚ ጽፍፍቲ ማለት እዩ። ኣነ ኣዝየ ዝጥቀመላ ማለት እዩ። ኣዝያ ጽብቕቲ እያ ማለት እዩ። ካብ ደዊልካ ካይተቐበልካዮ ትም ትብል ገለ እንድሕር ቴሌፎንካ ገለ ወይ ዝኾነ ገለ ልዕሊኻ ዝኾነ ካልእ መልክዕ ክትሕዞ ስለ ዝኽእል ሰብ እዚኣ ጌርካ ታች ኣነ ብጣዕሚ ጽብቕቲ ረኺበ። ምናልባት ኩሉ ሰብ ይፈልጦ እዩ፣ ዘይፈልጦ ሰብ ኣሎ ኢለ ኣይሓስብን እየ፣ ግን ምናልባት ውሑዳት ሰባት ዘይፈልጡ ክህልዉ ስለ ዝኽእሉ ይጠቅም ኢለ ስለ ዝሓሰብኩ እዚኣ ማለት እዩ። የቐንየለይ፣ ነዚኣ ትመስል ነይራ ማለት እዩ። ቻው፣ ፒስ።